ማማይ ስደታይ ግድን ዘረስታ እትጥዑም ናፍቆት ልብኺ ሰፈሩ ዘይጽገብ ለግዕኺ ዘይጽገብ መዓሩ መቐረት ኣደ ማራኺ ፈልፊሉን ሓዋሩ ደዊለ ሲነኪ እንታይ ነገሩ ዘይውዳእ ስንክኺ ዘልመትክኒ ዓቕሊ ወላዲት ስደት ኣይግድን ኣይጠዓመንን ወላውን ገይሼ ኣይጠለምኩን ኣንቲ ጐይታ ዓቕሊ ኣይትቀየምኒ ጥራይ ጥዑምኪ እስማዓኒ ልበይ ህርመት ኣብዚሑ ኣስጊኡኒ ልበይ ህርመት ኣብዚሑ ኣስጊኡኒ ኣውቶቡስ ውላዳ ማሕዘልኪ ሓዚልኪ ገዛ ገዲፍክኒ ኸይትኸዲ ከይጠምየኪ ዝባነይ ዘይርብርብ ይጓዓዝ ምሳኺ ኣንቲ ለዋሕ ፈታዊት ደቅኺ ዓለም ኰሊለ ሲኢነ ኸማኺ እስኽዶ ትነብዒ ተሓዝኒ ድምፅኺ ኸይሰማዕኩ ካባይ ከይትፍለይ ድምፅኺ ኸይሰማዕኩ ካባይ ከይትፍለይ ኣደ ብዋዛ ዋዛ ተፈልየ ኻባኺ ጊዜ ሓሲሙ ዶብ ሰጊረ ገዲፈኪ መገሻይ ቀጺለ ኣብ ዘይረኽበኪ ኣካለይ ማሲኑ ኣደይ ክዝክር ነቓኺ እንዳተሃንጠኹ ኣደይ ዳግማይ ክርአኪ ብመርድእ ሰሚዐዮ ብሞት ከም ዝተፈለኺ ሓዘን ኣብ ርእሲ ሓዘን ኰይኑ ተዳራሪቡኒ ባዕለይ ብኢደይ ዘይቀበርኩኺ ሓመድ ኣዳም ዘየልበስኩኺ ብድሕረኺ ናብራ ኣይጠዓመንን ተዓኒደ ፈዚዘ ይብል ዝን በይነይ ይቝዝም ከማኺ ኣይረኸብኩን ንሓሳባተይ ተቐቢሉ ዘስተንትን ኣደ ብዋዛ ተፈሊኺ ንበይነይ ከስተንትን ኣደ ተሰናቢትኪ ላሕዲ ምስኣተኺ ኣብዛ ጽምዋ ዓለም ንበይነይ ገዲፍክኒ ኣባዲ ዘይብለይ ኣጆኻ ኢሉ ዘጻናንዓኒ ንስኺ ኢኺ ነርኪ ከዋኒተይ ኣባዲተይ ብድሕረኺ ኣጽሊኡኒ ምምላስ ቤተይ ንስኺ ዘይብሉ መቓረት የብሉን ኣደይ ወላዲተይ ንስኺ ኢኺ ነርኪ ታዘውዲ ርእሰይ ኣደይ መዓረይ ኣደይ ሓላለይ ገዲፍክኒ ነቒልኪ ተኣዊህኪ ብዙሕ ነገር ነይሩ ምሳኺ ዘማኽረኪ ሕጅስ ምስ መን እየ ዝላዘቦ ሓሳባተይ ተበቲኑ ኰይኑ ዞርሞ ዞርሞ ኩሉ ነገር ብዘይ ወላዲት ዜሮ እዩ ዜሮ ኣሕዋተይ ዝበልክዎም ጓኖት ኰይኖም ንመኖም ክሒትካ ንመኖም ክትኣምኖም ንስኺ ኢኺ ነርኪ ተዛሪብኪ ተስሚዕዮም እንታይ እየ እሞ ኽብለኪ ብዛዕቦኦም ኣንቱም ኣሕዋት ገዛ ገዛ ኣቦና ኣይ ባዕልና ወነንቱን ዲና እንታይ ደኣ ሰላምን ፍስሓን ዘይወርደና ኣኺሉና ድዩ ዘይንላዋወጥ ሓሳብና ኣደስ ብሞት ተፈልያ ኣብ ዘይትምለሰሉ ንሕናኸ ንራዳዳእ ንመልሰሉ ለቦዋ ኣደን ኣቦን ከነተግብር ንፋቐረሉ ከነቕስኖም ኣብ መቓብሮም ብኹሉ ኣደይ ከመይ ለእየ ኽርስዓኪ ልውህናት ልግስኺ ብፍሽኽታ ኽትቅበልኒ ገጽኪ ኣብሪህኪ ኣጆኻ ዝወደይ ክትብልኒ ብመላይን ዶላራት ዘይርከብ ምኽርኺ ሕጂ በኺሩኒ ኣብ ዓራት ደቂሰ ተጸልይኒ ኣብ ርእሲ ዓራተይ ኮፍ ኢልኪ ተጻናንዕኒ ኣብ ግንባረይ ኢድኪ ኣንቢርኪ ረስኒ ምቖተይ እናዓቀንኪ መድሃኒት ብፍንጃል ኣስቲኺ ሓዊኻ ኢኻ ኪድ ደጌ ተጻወት ክትብልኒ ሕጂ ኾይኑ ይርዳእኒ ሕጂ ኾይኑ ይርዳእኒ ክዳውንቲ ናይ ዒደይ ቀያይርኪ ንግሆ ምድሪ ነፍሰይ ሓጺብኪ ሓድሽ ክዳውንቲ ቐይርኪ ጥዑም ሽታ ጨና ለኺኺ ርእሰይ እንዳደረዝኪ መሪቕኪ ንሰላተል ዒድ ኪት ክትብልኒ ሕጂ ኾይኑ ይረአየኒ ሕጂ ኾይኑ ይረአየኒ ኣፋቒራ ትፋላሊ ዓለም ኮንቶ ተዓቢ ብፍቕሪ ብኣቦን ብኣደን ኮቶ ምፍልላይ ሓሳብ ይመጽእ ዘይከውን ሕቶ
أحوات تفالالينا بجاخم نفقر جزانا نؤتو إنه يذكركي عيد أتو جنات الفردوس يخون سفركي أدي ولادتي كساني مغابركي أدي أيرسعون إيه كل ناتكي من اللي بزجكاخي تاريخ هوتي نسخن ديخي كساني